እዙይ ድምጽ ራዲዮ ኤረናይ ዕለታዊ ዜና ሕቡራት ኢማራት ዓረብ ንህፁፅ ረድኤት ዝውዕል 30 ቶን መግቢ ናብ ትግራይ ልኢኻ ጋልፍ ኒውስ ንሚኒስትሪ ጉዳያት ወጻኢ ኢማራት ዓረብ ብምጥቃስ ብ19 መጋቢት ኣብ ዝዘርግሖ ሓበሬታ እቲ ብቐጥታ ናብ ከተማ መቐለ ዝኣተወ ናይ መግቢ ረድኤት 5600 ህፃናትን ደቂ ኣንስትዮን ዝርከብኦም ን7,000 ሰባት ህፁፅ ረድኤት ክዕደል ምዃኑ መልኪቱ ኣምባሳደር ኢማራት ዓረብ ኣብ ኢትዮጵያ መሐመድ ሳልም አልራሺዲ ብወገኑ ብዝሃቦ መብርሂ ሃገሩ ኣብ ትግራይ ንዘሎ ሰብኣዊ ቅልውላው ብቐረባት ከታተሎ ከም ዘላ እዚ ዝለኣኽ ዘሎ ረድኤት ከዓ ኣካልቲ ኢማራት ንሰብኣዊ ረድኤት እትልግሶ ዓለም ለኻዊ ፕሮጀክት ምዃኑ መልኪቱ ዝሓለፈ ዓመት ሕቡራት ኢማራት ዓረብ ብውድብ መግቢ ዓለም ዝተዓደለ 337 ቶን ናይ መግቢ ረድኤት ዘጠቓለለ ሓገዝ 8 ነፈርቲ ብምጥቃም ናብ ከተማ መቐለ ልኢኻያ እቲ 200 ቶን ዘይቲ ብልዒ ዝርከቦ ሃለኽቲ ነገራት ዘጠቓለለ ናይ መግቢ ረድኤት ን80,000 ሰባት ከም ዝተዓደለ ይግለጽ 18.5 ቶን ናውቲ ሕክምና እውን ለበዳ ኮቪድ-19 ዝርከቦም ዝተፈላለዩ ሕማማት ንምምካት ዝውዕል ሓገዝ ከም ዝተላእከ ኣምባሳደር መሐመድ ሳልም አልራሺዲ ይገልጽ ሰብኣዊ ቅልውላው ኢትዮጵያ ብእዋኑ መግትኢ እንተዘይተገይሩሉ ነቲ ድሮ ኣብ ሕማቕ ኩነታት ዝርከብ ኣብ ክልላት ትግራይ ጎንደርን ዓፈርን ዝነብር ህዝብን ኣብቲ ዞባ ዝርከቡ ኤርትራውያን ስደተኛታትን ንምግማቱ ዘሸግር ቅልውላው ከውድቖም ከም ዝኽእል ትካላት ረድኤት ይገልጻ ሱዳንን ዩጋንዳን ዋዕላ ኢጋድ ኣብ ዝሓፀረ እዋን ክካየድ ኣብ ስምምዕ በፂሐን ኣብ ወንበር ቆንስል ሱዳን ዓብዱልፈታሕ አልቡርሃን ናይ ሓደ መዓልቲ ዑደት ናብ ዩጋንዳ ብዘካየደሉ ምስ ፕሬዚደንት ዮወሪ ሙሴቬኒ ተራኺቡ ኣብዚ ስምምዕ እዚ ከም ዝበፅሐ ካብ ከተማ ኢንቴቤ ዝተፈነወ ሓበሬታ መልኪቱ ድሕሪ እቲ ርክብ ክልቲኦም ወገናት ብሓባር ኣብ ዘውፅዎ መግለፂ ኣብ መንጎ ኣባል ሃገራት ኢጋድ ዘሎ ናይ መራኸቢ ሜላ ምምሕያሽ ክግበረሉ ተሰሚዖም ከም ዝፍለጥ ፈጻሚ ጉዳያት ኢጋድ ወርቅነህ ገበየሁ ዋዕላ ኢጋድ ኣብ ኢንቴቤ ክካየድ ምዃኑ ዝሕብር መልእኽቲ ናብ ኩሎም መራሕቲ ሃገራት ምብራቕ ኣፍሪቃ ድሕሪ ምልኣኹ ሱዳን ከም ዘይተሳተፍ ገሊጻ እያ ወተሃደራዊ ቆንስል ሱዳን ኣብ ወንበርነት ኢጋድ ገና ኣብ ሱዳን ምህላው ብምዝኽኻር እቲ ዋዕላ ብዘይኣፍሉ ጠናይ ተወዲቡ ብምባል ተቃውሞ ስሚዑ ነይሩ ኣብዚ እዋን እዚ ድሕሪ ርክብ አልቡርሃን ምስ ሙሴቬኒ እቲ ዋዕላ ኣብ ዝሓፀረ መዓልትታት ክካየድ ሱዳን ከም ዝተሰማምዐት ይግለጽ ኣሎ ቀንዲ ዛዕባት ዋዕላ ክሳብ ሕጂ ብወግዒ ተሓበረን እንተኾነ ብመሰረቲ ኣቐዲሙ ዝወፅእ እማመ ንህልው ኩነታት ሱዳን ኢትዮጵያን ሶማልን ብዝምልከት ኣባል ሃገራት ኢጋድ ዝርርብ ከካይዳ ምዃነን ኣንፈታት ኣሎ ሕቡራት መንግስታት ኣሜሪካ ንሰብኣዊ ረድኤት ዝውዕል ናይ $585 ሚልዮን ንየመን ለጊሳ ጸሓፊ ጉዳያት ኣሜሪካ አንቶኒ ብሊንከን ኣብ ማሕበራዊ መራኸቢታት ኣብ ዝለኣኾ ጽሑፍ ውድብ ሕቡራት ሃገራት ንህዝቢ የመን ንምርዳእ ዝውዕል ገንዘብ ብዝሓተቶ መሰረት ሃገሩ ምላሽ ትህበሉ ምህላዋ መልኪቱ ነዚ ሓዊስካ ኣሜሪካ ናብ የመን ዝለኣኸቶ ሓገዝ ናብ $4.5 ቢልዮን ክቢሉ ኣሎ አንቶኒ ብሊንከን ኣብ መግለፂኡ ብደርቂ ዝሰገዱ የመናውያን ኣብዚ ዓመት እዚ ብ5 ዕፅፊ ዛይዱ ከም ዘለዎ ብምምልካት ልዕሊ 2 ሚልዮን ካብኦም ህፃናት ከም ዝኾኑ ሓቢሩ ውድብ ሕቡራት ሃገራት ለገስቲ ሃገራት ስለ ዝወሓዳ ኣብ የመን ከካይዶ ዝጸንሐ ንጥፈታት ብክልተ ሲሶ ከጉድሎ ከም ዝተገደደ ይገልጽ 7 ዓመቱ ቁፂሩ ዘሎ ኩናት ሓድሕድ የመን ሓደ ካብቶም ኣቓልቦ ዓለም ዝተነፍጎም ናይ ዘበና ዝኸፍኡ ሰብኣዊ ቅልውላዋት ተባሂሉ ይፍለጥ ክቡራት ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ